በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይኑ ኣሜን። ስንክሳር ዘወራ ታሕሳስ ዕለት 28 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝክሪ ናይ ጻድቅ ንዓለም እዩ ዝነብር ካብ ኩሉ ክፉእ ዘበለ ክትርሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ልሳን አንደበት ክንኒ ናይ አብርሃም ይስሐቅ ያዕቆብ ናይ ኩሎም ኣቦታትናን ናይ መድኃኒና ዓለም አማኑኤል አምላኽናን ቸርነት ምሕረትን ምስ ኩላትና ይኹን አሜን። ታሕሳስ 28 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አማኑኤል ናይ ክርስትና ሃይማኖት ብጣዕሚ ብዙሕ ምስጢራት ዘለዎ ዓብይ መዝገብ ስለ ዝኾነ ሰባት ክንሓልፍ ኢና። ዓለም ድማ ክትኣርግ እያ እንዳኣምበር ምስጢረ ክርስትና ኣይኣርግን እዩ። ኣብዚ ቦታ እዚ ክውዳእ እዩ ድማ ኣይበሃልን። አማኑኤል ዝብል ስም ክንርድኦ እንኽእል ብሓደ መንገዲ ንሱ ከዓ ምስጢረ ስላሴን ምስጢረ ስጋዌን ጽቡቕ ጌርካ ምምሃር እዩ። ምስጢራት ድማ ብእምነት ንዘይነብር ብትሕትና እውን ንዘይቀርብ ዝግለጹ ኣይኮኑን። ናብቲ ዝቀደመ ነገርና እሞ ንመለስ። እግዚአብሔር ብሓድነቱን ሰለስትነቱን ከሎ ነዚ ዓለም ፈጠረ። እግዚአብሔር ንዓለም ንምንታይ ፈጠረ እንተበልና ንስሙ ቀዲስና ኣመስጊና ክብሩ ክንወርስ እዩ። እግዚአብሔር ንኣዳም ብሸውዓተ ሃብታት ኣኽቢሩ ኣብ ገነት እንተኣንበሮ ኣይትብላዕ ንዝተባሃሎ ዕፀ በለስ በልዐ። በዚ ድማ ምስ ፈጣሪኡ ተጻሊኡ ብሞተ ስጋ ሞተ ነፍሲ ብርደተ መቃብር ርደተ ገሃነም ተፈረዶ። ድሓር ግን ንስሓ ስለ ዝኣተወ ድሕሪ 5 መዓልትን ፈረቓን 5000 ወይ ከዓ 5500 ዘመን ካብ ጓልጓልካ ተወሊደ ከድሕነካ እየ ዝብል ቃል ኪዳን ሃቦ። ድሕሪ እዚ ን5500 ዘመናት ናብ ታሕቲ ክቁፀር ከልጀመረ እሞ ስለ እግዚአብሔር ሰብ ምዃንን ንዓለም መድሓንን ትንቢት ይንገር ሱባኤ ይቁፀር ምሳሌ ድማ ክምሰል ጀመረ። ካብ ኣዳም ክሳብ ሙሴ ዘመነ ኣበው ምሳሌታት ይበዝሑ። ካብ ሙሴ ክሳብ ዳዊት ዘመነ መሳፍንቲ ምሳሌ እናጎልሑ መጽሞ። ካብ ልቢ ኣምላክ ቅዱስ ዳዊት ክሳብ ቅዱስ ሚልክያስ ኣብ ዘመነ ነቢያት ነገስታት ግን ትንቢታት ስለ ክርስቶስን ስለ ምሕደሪት ኣዲኡን ከም ውሕጅ ፈሰሰ። ነቢያት ድማ ምምጻእ ናይ መሲሕ እናተጸበዩ ብጾም ብጸሎትን ብትሕርምትን ነበሩ። ንንብዓቶም ኣፍሲሶም ኣብ ቅድሚ እግዚአብሔር በጽሓሎም እሞ መድሕን ክርስቶስ ድማ ተወሊዱ ኣድሓኖም። አማኑኤል ዝብል ቃል ካብ ዕብራይስጥ ልሳን ካብ ጽርእ ዝብል እውን ኣለው። ብቐጥታ ዝተወርሰ ክኸውን ከሎ ድማ ትርጉም ድማ እግዚአብሔር ምስሌነ እግዚአብሔር ምሳና ኾነ ከም ማለት እዩ። ምስጢሩ ግን ካብዚ ዝሰፍሐ እዩ። አማኑኤል ማለት እግዚአብሔር ካብ ስጋና ስጋ ካብ ነብስና ነብሲ ወሲዱ ብፍጹም ተዋሂዱ ንዓና መሰለ ማለት እዩ። ብኻልእ ኣዘራርባ ድማ ኣምላኽ ሰብ ኮነ ሰብ ድማ ኣምላኽ ኮነ ከም ማለት እዩ። ነዚ ከድንቑ ከለው ቅዱሳን ሊቃውንቲ ወዝንቱ ስም ዓብይ ወኢደሉ ፈሊጦቶ። እዚ ስም ዓብይ እዩ ናብ ክልተ ክኽፈልይዎ ድማ ኣይግባእን ኢሎም ንምስጢረ ተዋህዶ ኣረድኡ። ሃበ ኣበ ዘሳዊሮስ ይብል። ስለዚ ድማ ካብቶም ሰለስተ ኣካላት ሓደ ወልድ ንዓና መታን ከድሕን ዝተፈለየ ብኣካሉን ብኸዊነ ቃላቱን ፍጹም ንናይ ድንግል ማርያም ስጋ ተዋሂዱ ናይ ሰብነትን ናይ ኣምላኽነቱን ስራሕ ሰሪሑ ኣድሓነና። ፈጣሪና ብሰለስትነቱ ስላሴ ኣብ ወልድ መንፈስ ቅዱስ ብሓድነቱ እግዚአብሔር ኤልሻዳይ ኣልፋ ወኦ ቤጣ የውጣ ኦሜጋ እናበልና ከምቲ ንጽውዖ ኩሉ ብስጋዊኡ ምልክት ምክንያት ድማ አማኑኤል መድኃኔ ዓለም
ኢየሱስ ክርስቶስ እናበልና ንጽውዖ ቸርነትን ምሕረትን ኣምላኽነትን ሰለስትነትን ሓድነትን ናይ እግዚአብሔር ኣምላኽና ምስኩላትና ይኹን ኣሜን። ዕለተ ልደት ቅድሚ ሰሙናት ጀሚርና ናይ ክርስቶስ ናይ ምድሓን ስራሕ ንምግንዛብ እናፈተና ጸኒሕና ኢና። ብፍላይ ታሕሳስ 7 ስብከት ንዝብል ስም እግዚአብሔር ሰብ ምዃን ትንቢት ምንጋሩን ምሳሌ ምምሳሉን ሱባኤ ምቕጻሩን ተመልኪትና ነርና። ቀፂልና ድማ ታሕሳስ 14 ብርሃን ብዝብል ኣምላኽና ከመይ ብዝበለ ጥበቡ ንብርሃን ከም ዝሃበና ከምኡውን ፈቲና ናብ ጸልማት ኣብ ዝኣተና ግዜ ንስጋና ተዋሂዱ ብርሃን ከም ዝኾነልና ንምርኣይ ፈቲና ኢና። ታሕሳስ 21 ድማ ብምኽንያት በደልና ናይ ነፍስና ጓሳ ስኢና ነበርና ንናትና በደል ንሱ ክሒሱ እንደገና ቅኑዕ ጓሳና ኮይኑ ብስጋ ማርያም ምግላጹ ረኣና። ናይ ሎሚ በዓለ ዕለተ ልደት ድማ መእሰሪኡ እዩ። ገና ማለት ብጥሪኡ ዕለተ ልደት ስቡህ ማለት ኣምላኽ ሰብ ዝኾነሉ ምስጉን መዓልቲ ከም ማለት እዩ። ስቡህ ማለት እዩ ብግእዝ ማለት እዩ። እዚ መዓልቲ ኩሉ ግዜ በቢ ዓመቱ ኣማኑኤል ልደት እናተባህለ ይኽበር። ምክንያቱ ድማ ጎይታ ዝተጸንሰ መጋቢት 29 ብምዃኑን ካብዚ መዓልቲ 9 ወርሕን 5 መዓልትን እንተወሲኽና እቲ ዕለት ታሕሳስ 29 ይመጽእ። ነገር ግን ኣብ 4 ዓመተ ዘመነ ዮሃንስ ጳጉሜን 6 ክኸውን ከሎ 9 ወርሕን 6 መዓልትን ስለ ዝኸውን እቲ መዓልቲ ኣብ ዘመነ ዮሃንስ ዕለተ ልደቱ ንክርስቶስ ታሕሳስ 28 ይኽበር። ከምኡ ኮይኑ እውን ኣብ ዘመነ ዮሃንስ ንታሕሳስ 28 ኣኽቢርና ኢልና ን29 ኣይንገድፎን ኢና። ንሱ እውን ይኽበር እዩ። በረከቱ ቸርነቱ ምሕረቱ እግዚአብሔር ኣምላኽና ምስ ኩላትና ይኹን ኣሜን። ዕለተ ማርያም ከምኡውን እዛ መዓልቲ ዕለተ ማርያም ትበሃል። ማርያም ዝብል ቃል ብዙሕ ትርጉም ንዝሓዘ ናይ ኣዴናን ናይ እመቤትናን ናይታ ተስፋናን መመክሒትናን ናይ ድንግል ማርያም እመብርሃን ኣዴና ስም እዩ። ክርስቶስ ተጸንሰ ተወልደ ክንብል ከለና ነዚ ኩሉ ምስጢር ናይ ድሕነትና መጀመርታ ናይ መመክሒትና ዘውዲን ናይ ንጽህናና መሰረትን ድንግል ማርያም ስለ ዝኾነት ካብ ፈጣሪ ቀፂልካ ዓብይ ክብሪ ምስጋና ስግደት ውዳሴን ንዓኣ ይግብኣ። መድሃኒና ኢየሱስ ክርስቶስ ዘድሓነና ብኣኣ ምኽንያት ስለ ዝኾነ 318 ቅዱሳን ሊቃውንቲ ነዚ ምስጢር ከድንቑ ከለዉ ከምዚ በሉ። ብስጋ ማርያም ጎይታ ተጸንሰ፣ ብስጋ ማርያም ጎይታ ተወልደ፣ ብስጋ ማርያም ጎይታ ዓበየ፣ ብስጋ ማርያም ጎይታ ተጠመቀ፣ ብስጋ ማርያም ጎይታ ኣስተምሃረ፣ ብስጋ ማርያም ጎይታ ተሰቐለ፣ ብስጋ ማርያም ጎይታ ሞተ፣ ብስጋ ማርያም ጎይታ ተንስአ፣ ብስጋ ማርያም ጎይታ ዓረገ፣ ብስጋ ማርያም ጎይታ ኣብ የማን ኣቦኡ ተቐመጠ፣ ብስጋ ማርያም ጎይታ ዳግም ኣብ ህያዋንን ምውታንን መታን ክፈርድ ምስ ሓይሊ መለኮቱ ክመጽእ እዩ ይብሉ ኣብ መጽሓፌ ቅዳሴ። ንድንግል ማርያም ክብርን ምስጋናን ውዳሴን ንዓኣ ይኹን። ወዲ ድንግል ማርያም ኣማኑኤል ክርስቶስ ብርህራይኡ ይምሓረና፣ ካብ በረከተ ልደቱ ድማ የሳትፈና ኣሜን። ታሕሳስ 28 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣማኑኤል ኣምላኽና በዓለ ልደት ስቡህ፣ ዕለተ ማርያም ድንግል 174 ሰማዕታት ናይ ጳውሎስ ማሕበር ይብለና በረከተ ምሕደረና። ናይ ዕለት 28 ስንክሳር ኣብዚ ፍጸም። በረከትን ረድኤትን ናይ ኩሎም ቅዱሳና መስኩላትና ይኹን ኣሜን። ከምኡ ድማ ናይ 29 ታሕሳስ ስንክሳር ንቐጽል። እንቋዕ ድማ ኣብጽሐና ናብ ጌታናን ኣምላኽናን መድሓኒናን ኢየሱስ ክርስቶስ በዓለ ልደቱ ኣሜን። ብሩኽ ኣውደ ዓመት ይግበረና ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። يقرأت 28 يقرأت እንኳዕ ኣብጽሐና ናብ ጐይታናን ኣምላኽና መድሓኒናን ኢየሱስ ክርስቶስ ኩሉ ዓለም ኢየሱስ ክርስቶስ ዓመታዊ ናይ ልደት በዓል ብሰላም ኣብጽሐና። ልደተ ክርስቶስ እምድንግል
مدهانينا نايصل إيه مندق متان كفرس كاب حاتياتنا كاب موتنا متان كفتحنا نسبات بيزا متان كخون تنبيت نبياتن متان كفتسم بغطرة أب حمشت معلتن فرغان ويكا حمشت شحن حمشت مئتن نبز عالم متام ناي سماين ناي مدرن قويتا بإنجدنت أبز متأجيزي نعقو بزقبا نمقبال السرخبات نسهتي مرعات ድንግል ማርያም ኮነት በዘይ ከዓ ነዚ ክብሪ ክበቅዕ ዝከኣለ ፍጥረት ኣይኮነን ዶ ሓጢያት ካብ ዘድከሞ ወዲ ሰብ ካብ ወገን ንጹሃን መላእክቲ ኣይተረኽበን። ኣብቲ ግዜ ድማ መልአከ ትፍስሕት ቅዱስ ገብርኤል መጋቢት 27 ናብ ድንግል ማርያም ወሪዱ ናይ ኣምላኽ ሰብ ምዃን ዜና ምስ ውዳሴን ክብርን ነገራ። ድንግል ማርያም ድማ ንሸዓተ ወርሕን 5 መዓልትን ሰማይን ምድርን ዘይክእልዎ ንመለኮት ተሰከመቶ። ልክዕ ሙሴ ኣብ ደብረ ሲና ከም ዝረኣያ እፅ ንድንግል ማርያም ድማ ባህርየ መለኮቱ ኣየቃጸላን። ስለዚ ነገር ድማ ወላዲተ ኣምላክ ተኦዶኩስ ንጽህተ ንጹሃን ቅድስተ ቅዱሳን ንጽህቲ ኣርያም ናይ ባህሪና መመክሒት እናበልና ንጸውዓ። ግሩም ድንቅን ጎይታ ጸኒሳት 7 ወርሕን 5 መዓልትን ክሳብ ዝፈጸሙ ብዙሕ ተኣምራት ሰርሐት ሞ መላእክተ ብርሃን እናተዓጠቑ ኣገልገልዋን ኣመስገንዋን ንወዲ ኣምላኽ ንዓኣን እመብርሃንን እናበሉ ተገዝኡላ። ሽዑ ኣብሮም ቄሳር ኣብ ዘመነ ኣውግስጦስ ኩሉ ሰብ መታን ክቁጸር ኣዋጅ ስለ ዝወፀ እመብርሃን ማርያም ድንግል ማርያም ምስ ቅዱሳን ዘማምዳ ዮሴፍን ሰሎሜን ናብ ከተማ ኣቦኣ ዳዊት ናብ ቤተልሔም ከደት። ኣብኡ ከለዉ ድማ እትወልደሉ ግዜ ምስ ኣኸለ ከምቲ ብፍጹም ድንግልና ጸነሰቶ ኩሉ ብፍጹም ድንግልና ወለደቶ። ተፈትሆ ድማ ኣይረኸባን ልማድ ኣንስቲ እውን ኣይበጽሓን። ድንግል ማርያም ንክርስቶስ ኣብ ዝወለደትሉ ግዜ ወዲ ኣምላኽ ንሳ ድማ ናይ ኣምላኽ ኣዶ ምዃና መታን ክፍለጥ ናይ ብርሃን ውሕጅ ፈሰሰ። 99 ነገደ መላእክት ወሪዶም ክብርን እግዚአብሔር ኣብ ኣርያም እናበሉ ዘመሩ። ትጉሃን ጓሶት ብናይ ቅዱስ ገብርኤል መሪሕነት መጽኦም ንኽብሩ ተኻፈሉ። ኣብ ሰማይ ድማ ፍሉይ ኮከብ ድንግልን ወዳን ተሳኢልሉ ትሕት ኢሉ ተረኣየ። ቅድስቲ ሰሎሜ ድማ ብድፍረት ንናይ ድንግል ማርያም ከብዲ ዳህሲሳ ኢዳ ምስ ተቓጸለ እንደገና ድማ ብተኣምራት ድሓነላ። ኣብቲ ግዜ ድማ ብምብራቕ ናይ ፋረስን ናይ ባቢሎንን ናይ ሳባ ነገስት ኣቐዲሞም ካብ በለዓም ድሓር ድማ ካብ ዝረደሸት ብዝተረድእዎ መሰረት ድማ ነቲ ኮከብ ብምርኣዮም ተዓጢቖም ተንስኡ። ካብ ምብራቕ ኣፍሪቃን ካብ እስያን ብተመሳሳሊ ነቲ ኮከብ ብምርኣዮም 12 ነገስታት ንነፍሲ ወከፎም 10,000 ሰራዊት ሒዞም ንድንግልን ንንጉስ ወዳን ንምድላይ ወፁ። 12ኦም ነገስታት ምስ ሰራዊቶም ክኸዱ ከለዉ ስንቆም ብምውድኡ 9 ነገስታት ተስፋ ቆሪጾም ተመልሱ። 3 ግን ብፍጹም ትብዓት ምስ 30,000 ሰራዊት ብኮኸብ እናተመርሑ ኣብ ኢየሩሳሌም በጽሑ። እዚኣቶም ድማ መሊኩ ናይ ኢትዮጵያ ወይ ከዓ ናይ ሳባ ንጉስ ተወላዲ በዲዳስፋን ሞኑስያን ማንቲስማር ድማ ናይ ፋርስን ናይ ባቢሎንን ነገስታት እዮም። ኣብ ኢየሩሳሌም ምስ በጽሑ ድማ ሄሮድስን ሰራዊትን ተሃወኹ። ንሳቶም ግን ንዜና ናይ ቤተልሔም ምስ ሓተቱ ኣብ ጎል ንድንግል ማርያም ንክርስቶስን ንዮሴፍን ንሰሎሜን ረኸቡ። ንክልተ ዓመታት ንዕኦም ንምድላይ ስለ ዝደኸሙን ዝተንከራተቱን ደስተኦም ወሰን ኣይነበረን እሞ ኣብ ቅድሚ እመቤትናን ወዳን ብደስታ ዘለሉ። ኣንፈርኣፁ ሰብኣ ሰገል ከም ዝብል ነቲ ወርቅን ዕጣንን ከርበን ገቢሮም ድማ ብግንባሮም ኣብ ቅድሚኡ ሰገዱ። 3 ግዜ ድማ እናወፁ እናኣተዉ እንተተመልከትዎ ብኺነ ጥበብ ብሓንሳብ ከም ህፃን፣ ኣብ ካልኣይ ከም መንእሰይ፣ ኣብ ሳልሳይ ድማ ከም ኣረጋዊ ኮይኑ ተራእይዎም ፈጺሞም ኣደነቑ። ናብ ሃገሮም ክምለሱ ከለዉ ድማ ዋኣስ ነቀቶሙ ህብስተ ስገም ከም ዝብል ህብስቲ ሕምባሻ ድንግል ንሰብኣ ሰገል ሃበቶም። ንሳቶም ድማ ነዚ እናተመገቡ እቲ ናይ 2 ዓመት መንገዲ ኣብ 40 መዓልቲ ምስ ወድእዎ
اتحبستي جن اتي كل شح سب تمجبو أيتودأن تأمرات لما سرحة نايلدتو نجر كم زي تتاريخو زودا سلذي كنا يتنحلنا إن كرم سبعة ما يبلنا عمين قدس لال يبلع نجوس أما جرش تعسر تخلط ميتك في زمن أبها جرناز نجاسة قدس لال يبلع ببسرعة ملأك استولده نقدسان متحفتي جنا بهزانو نصنعه ولا أقوى كاب زرقي ناي نجوس انت خنا بصومن صلوتن بتحرمتن زعبيه بحاو أقوى انت تجرفه زي تقيمه سلا فقري فتوتو مرز الستايا ولا أقوى أب لعلي زفان نجوس إثيوبيا أنت تطمقه نجوس أن بابرؤو قدماوي نبرا مس تبارك سبيتو قدستي مسك الكبرى حنت مأدي تراي أب معلتي قمصو نبرو كمو خقبرو كلو كأ إتي لملم ننديان هيبوم نساتم زبلعو ترف نايت إنجرا تعف تراي نبرا بأكاد السقا نفس ما تنتيقو بزح مستيرات زرعيه بمثالئو دما نهاجر روها ويكا لاستان زهانته كسب لومي مستير زخونلو فلفل أبيات مقادس دما ناي أعداو سرحات يوم نسرحو مسودة منغستو نقدس نأكو تلعب أوريسو بمننا طريتن بنابرا قدسنا نعرفه ويتانا نسمكا زخبرة نزخرخا زذكرة أبيتكا زحادرة كابرستا منغستا سمايات ككافلو إيزبل قال كيدان أتولو إذا علت زي قدس نغوس لا استول دلا لا لبلا إيا بركتنا قدس لا لبلان محرت يرنتن أملاخنتنا يمدهاني على مسكولاتنا يقول أمين نعنا سلازفة توسب زخنا قويتا نفقرو يسأللنا أمين كبركت دنجل ديون لدوتن يساتفنا أمين تحسات إسران تشعتن زخبرو عامتاونا يقرسان بعلات دما لديتا كريستوس سبوه تأودوكوس دنجل ماريام قدوس إياسو نبي لدتو قدوس لاليبلا لدتو أونا قورا منفس قدوس لدتهم صادق أكاريوس نغوس رها قدوس قوريل جملاوي سبع سجل يوسفن سولومن قدوسان سمعتاته أكميم ورحاو بعلى دما قدوس بيتروس نفس عميتا سمعت قدوس مارقوس زترماق قدستي فكرتا كريستوس إثيوبياويت قدوس زرعا كريستوس قدستي أرسيما دنجل بركتهم ناي كلهم يحضرنا محرة جارنة ناي مدهاني ألم أملخنا دما مسكولاتنا يخون آمين كامو دما ناي مفتسمتا عليت ناي سلاسة تحساس سنكسار نغزل بسم آب ووالد ومنفس قدوس أهادو أملاك آمين እንኳ ዓናብ ቅዱሳን ጻድቃን ወገዳማውያን አባ ዮሐንስ አባ ዘካርያስ ወአባ ዮሐንስ ዓመታዊ ዕረፍቲ በሰላም በዓል በሰላም አብጽሐና አብጽሐኩም አሜን። አባ ዮሐንስ ዘአስቄጥስ ገዳማዊ ህይወት ጥንቱ ወይከዓ ጅማሬኡ ብሉይ ኪዳን እዩ። ብቀዳምነት ድማ ኣብ ደብር ቅዱስ አካባቢ ዝነበሩ ደቂቀ ሴት ከም ዝጀመርዎ ይእመን። እቲ ህይወት ብዝጎልሐ ብዝበለጸ መንገዲ ዝተረኣየ ግን بعبي ጻድቅ ቅዱስ ሄኖክ ድሕሪኡ ድማ ብቅዱስ ካህን መልከ ጻድቅ እዩ። ቀጺሎም ድማ በዓል ቅዱስ ኤልያስ ነቢ በዓል ኤልሳዕ ወዲ መዝሙሩ ነቢሮምሉ እዮም። ኣብ ሓድስ ኪዳን ድማ ንምሉእ ህይወቱ ኣብ ገዳም ወይ ከዓ በረኻ ዘሕለፎ መጥምቀ መለኮት ቅዱስ ዮሐንስ ቀዳምነት ይሕዝ። ንስሙ ኣፀዋውዕኡ ስግደት ይኹነሞ መድኃኒ ዓለም ክርስቶስ ኣምላኽና ኣብ ገዳመ ቆሮንጦስ ን40 መዓልታት ብትሕርምቲ ነቢሩ ንገዳማዊ ህይወት ቀደሰ መሃረ። ኣብ ዘመነ ስብከቱ ድማ ዝሓድረላ ዝነበረ ናይ ደብረ ዘይቲ በዓቱ ኤሌዎን በዓቲ ንበዓላ ነዚ ህይወት ዓብይ ኣርኣያ እያ። ድሕሪ ዕድገት ጎይታ ድማ ክርስቲያን ህውከት ናይ ዓለም ምስ ሰልቸዎም ከምኡ እውን ብንጹህን ብዝተሰብረ ልቦና ንፈጣሪኦም ክግዝኡ ደልዮም ካብ ከተማ ውፅእ እንዳበሉ ይነብሩ ከም ዝነበሩ ናይ ታሪክ መዛግብቲ የርኢ። ኣነባብሮኦም ድማ ብሕብረትን ብንጽልን ክኸውን ይኽእል እዩ። እቲ ቀንዲ ነገር ግን ብጾምን ብጸሎትን ምትጉሆም እዩ። ከምዚ እንዳበለ ድማ ክሳብ 300 ክፍለ ዘመን በጽሐሞ ኣብዚ ዘመን ግን ኣባ ጳውሎስ ዝበሃል ሓደ ንጹህ ክርስቲያን ነዚ ህይወት ናብ ካልኣይ ደረጃ ኣልዓሎ። ን80 ዓመታት ሰብ ከይረኣየ ተጋዲሉ ኣቦ ባሕታውያን ተባሃለ።
ሕጊ ዘለዎ ተባሕትዎ ድማ ጀመረ። እዚ ምስ ኮነ ድሕሪ 20 ዓመታት ድማ ኣባ አንጦንዮስ ዝበሃሉ ቅኑዕ ክርስቲያን ነዚ ገዳማዊ ህይወት ብኻልእ መገዲ ኣጣዓምዎ። ቅዱስ ሚካኤል ምስ ኣመንኮሶም ገዳማዊ ህይወት ብምንኩስና ተቃነየ። ስለዚ ድማ ኣባ አንጦንዮስ ኣቦ መነኮሳት ተባሃሉ። ንሳቶም ድማ ነቲ ህይወት ብምስፍሕፋሕ ካብ ዝተፈላለዩ ኣህጉር ደቂ መዛሙርቲ እናተቐበሉ ኣመንኮሱ። ቅዱሳን ደቂ ኣባ አንጦንዮስ ከዓ ነናብ ሃገሮም ተመሊሶም ነቲ ህይወት ብተግባር ኣርእዮም ንገዳማዊነት ኣስፋሕፍሑ። ኣባ አንጦንዮስ ንኣባ መቃርስ፣ ኣባ መቃርስ ንኣባ ዮሃንስ ወለዱ። ኣባ ዮሃንስ ድማ ናይቲ ዓብይ ገዳመ ኣስቄጠስ ኣበምኔት ኮይኖም ብጸጋ ኣገልገሉ። ኣስቄጠስ ኣብ ምድረ ግብፂ ዝርከብ ብስፍሓቱን ብዙሓት ቅዱሳን ብምፍራይን ተወዳዳሪ ዘይብሉ ናይ ዓለምና ቁፅሪ ሓደ ገዳም እዩ። ህይወተ ምንኩስና ከዓ ናብ መላእ ዓለም ዘስፋሕፈሐ ብምኽንያት ናይዚ ገዳም መናንያን እዩ። ኣብዚ ገዳም ዝሽየሙ ኣበው ድማ ብብዝሒ መንፈስ ቅዱስ ዝሓደሮምን ንዓብይ ኣቦኦም ቅዱስ መቃርስ ዝመሰሉን ስለ ዝኾኑ እቲ ሓላፍነት ብጣዕሚ ከቢድ እዩ። ኣብ 500 ክፍለ ዘመን ኣብ ምድረ ግብፂ ተወሊዶም ዝዓበዩ ኣባ ዮሃንስ ካብታ ዝመነኑላ ዕለት ጀሚሮም ብፍጹም ተጸምዶን ተጋድሎን ፈጣሪኦም ስለ ዝተገዝኡ ናይቲ ዓብይ ገዳም ኣበምኔት ክኾኑ ተገብኦም። ዘመኖም ብኣበምኔትነት ንኣባጊዖም መታን ክሕልው ብዙሕ ደኸሙ። ብፍላይ ንቅዱስ ቃሉ ከስተምህሩ ተግሁ። መታን ህይወት መላእክቲ ክርእዩ ብቓል ጥራይ ዘይኮነስ ከምኡውን ብተግባር ካብ መንፈሳዊ ኣብራኾም ብዙሓት ቅዱሳን ወለዱ። ከዋኽብቲ በዓል ኣባ ጋዓርጊ፣ ኣባ አብርሃም፣ ኣባ ሚናስ፣ ኣባ ዘካርያስ ድማ ናይ ኣባ ዮሃንስ ፍረታት እዮም። እዞም ጻድቕ ኣብ ዘመኖም ብዙሕ ተኣምራት ሰርሑ። ምስ ዓረፉ ድማ መግነዞምን ናይ ልብሶም ቁራፅን ንብዙሓት ድውያን ፈወሱ። ሓደ ግዜ እውን ንመነኮሳት ደቆም ቤዛ ኮይኖም ብበርበረ ወይ ከዓ ኣረማውያን ተማረኹ። ብበርበር ወይ ከዓ ኣረማውያን ተማረኹ። ኣብኡ ድማ እቶም ክፉኣት ባርያ እንተገበርዎም እግዚአብሔር ድንቂ ሰሪሑ ናብ ገዳሞም መለሶም። ድሕሪ ብዙሕ ተጋድሎ ድማ ኣብ 9 ዓመቶም በዛ መዓልቲ ዓሪፎም ኣብ በዓቶም ተቐብሩ። በረከቶም ይሕደረና ኣሜን። ኣባ ዘካርያስ ገዳማዊ እዚ ቅዱስ ዝተንስአ ኣብኡ ኣብ ዘመነ ጻድቃን እዩ። ምንም እኳ ክርስቲያን እንተኾነ ኣብ ዝቐደመ ህይወቱ ግን ገንዘብ ዝጥዕሞ ነጋዲ ነበረ። ብንግዲ ጥርሑ ድማ ሃብታም ክኸውን ክኢሉ ከም ዝነበረ ዜና ህይወቱ ይዛረብ። እግዚአብሔር ኩሎም ደቂ ሰባት ናብ መንግስተ ሰማያት ከኣትዉ ጽቡቕ ፍቓዱ እዩ። ንሱ ጥራይ ኣይኮነን፣ ንኹሉ ሰብ ናይ ድሕነት ጻውዒት ብዝተፈላለየ መንገዲ የቕርበሉ እዩ። ድምፁ ንሰምዐ ናብ ወደብ ወንጌል የብፅሖ። ሓደ ግዜ እምቢ እንክንብሎ ከለና ከምቲ ሕያዋይ ኣቦነት ብተግሳጹ ክጽዋዓና እውን ይኽእል እዩ። እቲ ተግሳጽ ድማ ብደውየን ሕማም ብሓደጋን ብዝኣመሰለ መንገድታት ክኸውን ይኽእል። እቲ ቀንዲ ቁም ነገር ግን እቲ ግዜ ከይሓለፈና እቲ መዓልቲ ድማ ከይመሰየና ንድምፁ ምስማዕ ንቓሉ ምእዛዝ ጻውዒቱን ተግሳጹን ዘይምቕላል እዩ። ኣባ ዘካርያስ ድማ ናይ ቅድስና ህይወት ጻውዒት ዝመጾ ንስጋ ዕዳጋ ፋሕተርተር ክብል እዩ። ሓደ መዓልቲ ንብረቱ ሒዙ ንንግዲ ኣብ መንገዲ እንከሎ ሸፋቱ ሓዝዎ። ንኽሓርድዎ ድማ ኣጋዲሞሞ ከለዉ ኣበምኔት ናይ ገዳመ ጳኩሚስ ኣብቲ ስፍራ ስለ ዝነበሩ ጨደረሎም። እዞም ቅዱስ ኣበምኔት ኣካሎም ብገድሊ ዝተወድአ ኮይኑ ከሎ ድምፆም ግን ከም ነጎድጓድ ምስ መጾም እቶም ቀተልቲ ሰንቢዶም ሃደሙ። ዘካርያስ ድማ ካብ ሞት ተረፈ። እንደገና ንሃብቱ ሒዙ ናብ ከተማ ምስ ኣተወ በቲ ገዛኢ ሃገር ተታሒዙ ሞት ተፈረዶ። ካብ ብዝሒ ገንዘቡ ዝተለዓለ ሰራቂ ዘራፊ መሲልዎም ስለ ዝነበረ ኣብዚ ግዜ ድማ እግዚአብሔር ኣብ ልቢ ናይቲ መኮንን ርህራሄ ኣሕዲሩ ኣድሓኖ። መታለይቲ ግን ነቶም ነገራት እንተኣስተውዓለሎም ዘካርያስ ዝተፈጥሩ ኣጋጣሚታት ጻውዒት ናይ ፈጣሪኡ ከም ዝኾኑ ኣስተውዓለ። ሽዑ ንሽዑ ድማ ነቲ ንዓይነ ስጋ ዘስሓሓት ኩሉ ንብረቱ መጽዊቱ ናብ በረኻ ኣተወ። ኣብ ደብረ ኣባ ጳኩሚስ መንኩሱ ድማ በዓቲ ወሰነ።
ካብታ መዓልቲ ጀሚሩ ድማ ጾም ብፍጹም ኣምልኾ ብጾምን ብጸሎትን እግዚአብሔር እናገልገለ ምስ ርኩሳን መናፍስቲ ተቃለሰ። ብእግሩ ድማ ናብ ኢየሩሳሌም ተጓዒዙ ንቅዱሳት መካናት ተሳለመ። ሓደ ግዜ ከዓ ሰይጣን ሰብ መሲሉ ኣቦኻ ከይሞትኩ ክርእዮ ይብለካ ኣሎ በሎ። ኣብ ውሽጡ ግን ፍቃድ ስላሴ ስለ ዝነበረ እሺ ኢሉ ከይዱ ንኣቦኡ ቀቢሩ ተመልሰ። ቅዱስ ኣባ ዘካርያስ ካብ ብቕዓቱ ዝተለዓለ ዝነበረ ምስ ጉርማን ኣራዊት ነበረ። ንኩሎም ኣራዊት ድማ ይምግቦም ነበረ። ብፍላይ ድማ ነቶም ገባብል ንሰባት መታን ከይጎድኡ ኣዚዙ ንሱ ይምግቦም ነበረ። ናይ ተጋድሎ ዘመናቱ ምስ ፈጸመ ድማ በዛ መዓልቲ ብኽብሪ ዓረፉ። በረከቱ ይሕደረና። ከምኡውን ኣባ ዮሃንስ ብፁዕ እዚ ቅዱስ ድማ ብተመሳሳሊ ናይ ዘመነ ጻድቃን ቅዱሳን ፍረ እዩ። ኢትርአይ ገጻ ወኢትስማዕ ድምጻ ብዝብል ሕገ ተባሕትዎ ን40 ዓመታት ተወሲኑ ነበረ። እዚ ማለት ድማ ሓደ ወዲ ምስ መነነ ኣዋልድ ክርኢ ምስአን ከዓ ክዛረብን ኣይፍቀደሉን። ጓል እውን እንተመኒና እቲ ሕጊ ንሱ እዩ። ሎሚ ዝገብሮ ዘሎ ግን ፈጣሪ ይመርምሮ ዝግበር ዘሎ ግን ፈጣሪ ይመርምሮ። ኣባ ዮሃንስ ብፁዕ ከዓ ብከምዚ ዝመሰለ ፈሊጥ ማለት ብጾምን ብጸሎትን ካብ ዓለም ተፈልዩ ካብ ጓል ርሒቁ ንጽህንኡ ሓልዩ እንዳነበረ ኣረገ። ኣብቲ ግዜ ኣብ ከተማ ዝነብር ሓደ ፈታዊኡ መስፍን ነበረ። እዚ መስፍን ዘወትር ናይዞም ጻድቕ እናመጸ ናብዞም ጻድቅ አቦና እናመጸ ይባረኽ ነበረ። ሰበይቲ ግን ንበረኸቱ ደልያ ክትርእዮ እንተፈተነት ኣይኮነላን። ሕጊ ምናኔ ስለ ዘይፈቅድ በዚ ነገር ፈጺማ ምሕዛና ብጸጋ ዝፈለጠ ኣባ ዮሃንስ ግን ብራእይ ናብኣ መጸ። ሚ ሊተ ወለኪ ብእሲቶ ኣንቲ ሰበይቲ ንምንታይ እንተ ዘይረኣኹኻ እናበልኪ ትምዝምዝኒ ኣለኺ? ኣነ ነቢ ወይ ጻድቕ ኣይኮንኩን ኢልዋ ባሪኹ ተሰወራ። ንሳ ድማ ደስ ኢልዋ ንበዓል ቤታ ነገረቶም። በዓል ቤታ ናብቶም ጻድቕ ምስ ከደ ድማ ገና ከይተዘራረቡ ኣባ ዮሃንስ ፍሽኽ ኢሉ በዓልቲ ቤትካ ደስ ኢልዋ ምሽ በሎ። እቲ ጻድቕ ከዓ ኣብ 9 ዓመቱ በዛ መዓልቲ ዓሪፉ ተቐብረ። ኣምላከ ጻድቃን ቅዱሳን ስለፈተውቱ ጽቡቕ ድሌትና ይፈጽመልና ኣሜን። ካብ በረከቶም ድማ ይዓድለና ኣሜን። ወርሒ ታሕሳስ ድማ ከምቲ ብሰላም ዘፈጸመና ከምኡ ድማ ናብ ወርሒ ጥሪ ብሰላም የሰጋግረና ኣሜን። ስንክሳር ዘሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ ኣሜን። ታሕሳስ 30 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣባ ዮሃንስ ኣበምኔት፣ ኣባ ዘካርያስ ገዳማዊ፣ ኣባ ዮሃንስ ብፁዕ 144,000 ህፃናት ሄሮዶስ ዝቐተሎም። ወርሓዊ በዓላት ድማ ቅዱስ ማርቆስ ሐዋርያ፣ ቅዱስ ዮሃንስ መጥምቀ መለኮት፣ ቅዱስ ጎርጎርዮስ ነባቤ መለኮት፣ ቅድስቲ ሶፊያ ሰማዕት፣ ኣባ ሳሉሲ ክቡር ጻድቕ። በረከት ናይ ኩሎም ቅዱሳን መዛልማዓንቲ ዝውዕሉ በረከተ ምሕደረና። ዝወደቐ ዝነጠበ ቃል ኮነ ዜማ ኩሉ ብኣፈ ቅዱሳን ትጓል መላእክቲ ታርመለይ ካብ ፍቅሪ ቅዱሳን ኣይፍለየና ኣሜን። ስንክሳሮም ንምንባብ ገድሎም ንምስማዕ የብቅዐና ኩሉ ግዜ ካብ ምስጋና እግዚአብሔር ኣይፍለየና ኣሜን ኣሜን ወኣሜን ይሁኑ። ኩሎም ቅዱሳን ዝወደቐ ዝነጠበ ኩሉ ድማ ካብ ኣናበባ ካብ ፊደል ኩሉ ብኣፈ ቅዱሳን ትጓል መላእክቲ ታርመለይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰረነ ኢታብአነ እግዚኦ ውስተ መንሱት አላድነነ ወበልሃነ ኩሎ ኪስ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአከ እግዝእትየ ማርያም ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም መልእልተ ጸጋ መልእልተ ውዳሴ መልእልተ ሞገስ መልእልተ ኩሎ እግዚአብሔር ምስለኪ ሰአሉ ጽልሃ ፍቅር ወልድኪ ኢየሱስ ክርስቶስ ከመ ይስረልን ኃጣውኢነ ተማጸነ ክዳንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።